እቲ ብተለምዶ ኣብ ፌስቡክ ይኹን ካልኦት ሶሻል ሚድያታት መሓረና፣ ኣሜን እናበልና ስእሉ ከም ፈጣሪና ንልጥፎ ሰብ፣ ጂሰስ ወይ ኢየሱስ እትብል ፊልም ብመሪሕነት ዝተዋስአ መን ምዃኑ ትፈልጡ ዶ? ጂሰስ ፊልም ድሕሪ ምርኣይ ንኢየሱስ ከም ፈጣሪኦም ገይሮም ዝተቐበሉ ህዝብታት ከም ዘለዉኸ? ክቡራት ተኸታተልቲ መንገዲ ዓወት፣ ታሪክ ህይወት ናይቲ ናይ ኢየሱስ ክርስቶስ ታሪክ እተዝንቱ ፊልም ዝሰርሐ ብራያን ዲክን፣ ከምኡ ድማ ኣብ መወዳእታ ሓደ ሓደ ኣገረምቲ ሓቅታት ብዛዕባ ጂሰስ ፊልም ከቕርበልኩም እየ። ሰናይ ምክትታል። ታሪክ ህይወት ብራያን ዲክን። ሙሉእ ሽሙ ብራያን ማይክል ዲክን ይበሃል። የካቲት 13 1949 ኣብ ኦክስፎርድ፣ ኦክስፎርድሻየር ኣብ እንግሊዝ ዩናይትድ ኪንግደም ተወሊዱ። ሕዚ ወዲ 70 ዓመት ሽማግለ እዩ። ብራያን ቁመቱ 1.73 ሜትር እዩ። ናይ ቀዳማይን ካልኣይን ደረጃ ትምህርቱ ኣብ ዘመናዊ ቤት ትምህርትታት ክሳብ 17 ዓመቱ ተማሂሩ። ክሳብ ኦክስፎርድ ናይ መናእሰይ ቲያትር ኣባል ኮይኑ ተዋስኦ ዝመሃር ከም ናይ ፊኒስትራ ወልዋልን ናይ እንዳ ስጋ መኪና ሽፈርን ኮይኑ ሰሪሑ። ደሓር ለንደን ከይዱ ኣብ ዌበር ዶግላስ ስኩል ክሳብ ዕለተ ምረቕኡ ትምህርቲ ተኸታቲሉ። ኣብ ትርፊ ግዜኡ ቴኒስ፣ ኩዕሶ እግሪ የዘናግዖ። ብተወሳኺ ምንባብን ኣትክልቲ ምንክብኻብን ከም ዝፈቱ ይገልጽ። ብራያን ዲክን ኣብ ብዙሓት ፊልምታት ዝተዋስአ እንግሊዛዊ ተዋሳኣይ እዩ። ብህዝቢ ዓለም ዘፈለጠቶ ብ1979 ከም ኣውሮፓውያን ኣቆጻጽራ ታሪክ ጎይታና ኢየሱስ ክርስቶስ ተዝንቱ ጂሰስ ወይ ኢየሱስ እትብል ፊልም ቅድሚ ምስርሑ ከምኒ ዘ ትሪፕል ኢኮ ብ1972 ከምኡ እውን ቫምፓየርስ ብ1974 ዝብሉ ፊልምታት ሰሪሑ ነይሩ እዩ። ዲክን ጂሰስ ፊልም ክሰርሑ ናብ ስክሪን ቴስት ካብ ዝቐረቡ 263 ተዋሳእቲ ብመፍረይ ናይቲ ፊልም ጆን ሄመን ዝተባህለ እዩ ተመሪጹ። ዲክን ናይ ቴሌቪዥን ተኸታተልቲ ድራማታት ሓዊሱ ኣስታት ኣብ 40 ፊልምታት ተዋሲኡን ይዋሳእ ዘሎ ሰብን እዩ። ኤሪክ ዲክን ዝበሃል ኣብቲ ሞያ ዝነጥፍ ሓው እውን ኣለዎ። ዲክን ክልተ ግዜ እዩ ተመርዕዩ። ናይ መጀመርታ መርዕኡ ምስ ተዋሳኢት ሩላ ሌንሳ እትበሃል ብሓዳር ካብ 1977 ክሳብ 1987 ጸኒሑ። ካብኣ ሓንቲ ላራ ፓርከር ዲክን እትበሃል ጓል ወሊዱ። ደሓር ተፋቲሑ ምስ ናታሊ ብሉስ ዝተባህለት ተመርዕዩ ክሳብ ሕዚ ምስኣ ብሓዳር እንዳቐጸለ ይርከብ። ክቡራት ተኸታተልቲ መንገዲ ዓወት፣ ኣብ ናይ ብራያን ዲክን ስእሊ ምምላኽ ግን ትኽክል ድዩ? ብ1979 ዝተሰርሐ ጂሰስ ፊልም እቲ ናይ መጀመርታ ኣብ ወንጌል ሉቃስ ተደሪኹ ናይ ኢየሱስ ታሪክ ክነግር ዝተሰርሐ ፊልም እዩ። እቲ ፊልም ብፒተር ሳይክስን ጆን ክሽን ዝተባህሉ ዳይሬክተራት እዩ ተሰዳልዩ። ብራያን ዲክን ከዓ ናይ ኢየሱስ ገጸ ባህሪ ሒዙ እዩ ተዋሲኡ። ኣብዚ ሕዚ እዋን ሰባት ናይ ብራያን ዲክን ስእልታት ኣብ ገዝኦም፣ መኪንኦም፣ ድኳኖም፣ ኣብ ቤተ ክርስቲያን ከምኡ እውን ኣብ ብሕታዊ ናይ ቤተሰብ መጸለይ ቦታን ካልኦት ናይ ኣምልኾ ቦታታትን ኣንጠልጢሎም ምርኣይ ልሙድ እዩ። ብስፍሓት ስእሊ ብራያን ዲክን ብጌጋ ከም ሓደ ካብ ጋኔን ዝሕልወና ጌርካ እዩ ዝውሰድ። እንተኾነ ግን ስእሊ ብራያን ዲክን ስእሊ ሰብ እዩ። ስለዚ ካብ ክፉእ ክሕልወና ይኽእል ዶ? ዋላ እቲ ናይ ሕዚ መብዛሕትኡ ትውልዲ እውን እቲ ስእሊ ናይ ብራያን ዲክን ስእሊ ምዃኑ ስለ ዘይፈልጥ ኣብ ፌስቡክ፣ ኢንስታግራም፣ ትዊተር ካልኦትን ዝበሉ ማሕበራዊ መርበብ ሓበሬታታት መሓረና እናበለ ክጥቅዖ ይረአ እዩ። ሓደ ሓደ ሰባት ከም መዘኻኸሪ ይኾነና ይብሉ። ግን ብሓቂ ንኢየሱስ መዘኻኸሪ ስእሊ ብራያን ዲክን የድልዮ ዶ? ስለዚ ናይ ብራያን ዲክን ስእሊ ምምላኽን ከም ፈጣሪኻ ምውሳድን ግቡእ ተግባር ድዩ? ትኽክል እንተኾይኑ በቃ ንዝኾነ ናይ ኢየሱስ ገጸ ባህሪ ሒዙ ብሓደ መንገዲ ወይ ብኻሊእ መንገዲ ኣብ ፊልም ይኹን ኣብ ቲያትር ዝተዋስአ ሰብ ምምላኽን ፈሪሃ እግዚኣብሔር ምሃብን ግቡእ ክኸውን እዩ ማለት እዩ። ኣገረምቲ ሓቅታት ብዛዕባ ጂሰስ ፊልም። ብጆን ሄማን ዝፈረየ ልዕሊ 6 ሚልዮን ዶላር ወጻኢ ዝተገበሮ ጂሰስ ፊልም ኣብ ታሪኽ እቲ ብብዙሕ ቋንቋታት ዝተተርጎመ ፊልም ተባሂሉ ኣብ ጊነስ ቡክ ሰፊሩ እዩ። ኣብ መላእ ዓለም ብኣስታት 1500 ቋንቋታት እዩ ተተርጒሙ። እቲ ፊልም ኣብ ልዕሊ 200 ዝተፈላለዩ ቦታታት እስራኤል እዩ ተሰሪሑ። ዳርጋ ኩሉ ሕድሕድ ቃል ካብ ወንጌል ሉቃስ እዩ ተወሲዱ። ጂሰስ ፊልም ኣብ ታሪኽ እቲ ብጣዕሚ ዝተረኣየ ወንጌላዊ ፊልም እውን እዩ። ኣብ መላእ ዓለም ንልዕሊ 6 ቢልዮን ግዜ ተራእዩ እዩ። ገሊኦም ዝረኣይዎ ብህይወት የለውን፣ ገሊኦም ክልተ ሰለስተ ግዜ ሪኦሞ እዮም። ብተወሳኺ እዚ ውሩይ ፊልም እንተወሓደ ኣስታት 2 ሚልዮን ሰባት ኢየሱስ ክርስቶስ ከም ፈጣሪኦምን መድሕኖምን ገይሮም ንክቕበሉ ምኽንያት ከም ዝኾነ እዩ ዝንገር። ንምክትታልኩም የመስግን። ሰላም ኩኑ። ቻው።